رداءات ترداء لهم سمرمة حدث وسلام تخطاتلتي عودة لسان سبع أبداً وش تعدن نتركو نعم لحنا إግዚአብሔር سلام سكولاتنا يخون زي نريو زلنا صحوف صباح صلات أب فرس معي ዝተረኽበ እዩ እቶም ኢንስክሪፕሽን ወይ ውራቅ ሒዞም ዘለዉ ዝተጨረሙ ዝተሰባበሩ ስለ ዝኾኑ እቲ ፊደላት እውን ከምኡ ጎዲሉ ኣሎ እቲ ናይ ዝሓለፉ ወለድና ጽቡቕ ገይሮም ሰኒዶም ገዲፎምልና ነይሮም እቲ ብድሕሪኦም ዝመፀ ወይ ከዓ ከም ዝሕዚ ዘለናየ ዘመናት ዝነበርቶም ዝሓለፉ ብዘይፍላጥ እንዳሰባወሩ ንኳና ንመንደቕ መስርሒ ይጥቀሙሎም ስለ ዝነበሩ እዚ ንሪኦ ዘለና እውን ተጨሪሙ ስለ ዝኾነ ፊደላት እውን ምስኡ ተጨሪሙ ወይ ተሰይሩ ኸይዱ እዩ ረዳኣተ ተረዳእወ ለሃመ ሰመረመ ተሓደሰ ኢሉ ተጨሪሙ ተሰይሩ እዩ ዘሎ ብታሕቲ መቐፀልታ እውን ነይርዎ እዩ ከምቲ ንሪኦ ዘለና ትግራይ መረዳድኢ ቋንቋ ሳባ ነይርዋ ወይ ልሳነ ሳባ ነይርዋ እዙይ ቅድሚ ግዕዝ እዩ ቅድሚ ግዕዝ ብቋንቋ ሳባ ትጽሕፍ ተንብብ ትዛረብ ትረዳዳ ነይራ ሃገረ ትግራይ ወይ ሃገረ ኣጋዓዚት ወይ ሃገረ ሳባ መብዛሕትኡ ሳባ ንኣዋልድ ዝወሃብ ስም እዩ ኣብ መጽሓፍ ቅዱስ ተሪእናዮ ንወዲ ዝወሃብ ስም እዩ ንዓዲ ዝወሃብ ስም እዩ ንህዝቢ ዝወሃብ ስም እዩ ንነገድ ዝወሃብ ስም እዩ ሕዚ ግን ኣብ ዓድና ነዋልድ ጥራሕ ንህቦ ስም እዩ ሳባ ማለት መብዛሕትአን ኣዋልድ ዓድና ሳባ ዝበሃላ ኣለዋ ኣብ እስራኤል ድማ ፍርቂ እስራኤላውያን ኣዋልድ ሸባ ይበሃላ ዳርጋ ፍርቂ ዝኾና ሸባ ተባሂለን ይጽውዓ ንተጋሩ ዝወለደ ነገድ ነገደ ሳባ ይበሃል እዚ ነገደ ሳባ ድማ ካብ ነገደ ሴም ይምዘዝ ነገደ ሴም 25 ነገድ ኣብ ህንፃ ሰናኦር ህነፅ እንተሎ 25 ነገደ ሴም ኣብቲ ህንፃ ነይሩ እዩ ድሓር ምርድዳእ ምስ ኣወዮም እቶም ደቂ ኖህ ሰለስቲኦም ግን በብነገዶም ካብ ኩሽ ይቅርታ ካብ ካም 22 ነገድ 32 ነገድ ካብ ሴም 25 ነገድ ካብ ያፌት 15 ነገድ ብድምር 72 ነገድ ኣብቲ ህንፃ ነይሮም ምርድዳእ ምስ ኣወዮም ቋንቋኦም ተፈላለዩ ስለዚ ንነገደ ሴም 25 ቋንቋ ተዋሂብዎ ወይ ድማ ኣብ 25 ነገድ ስለ ዝነበረ እቲ 25 ነገድ ነናይ ባዕሉ ቋንቋ ሒዙ ተፈልዩ ያፌት 15 ነገድ ስለ ዝነበረ ናይ 15 ነገድ ቋንቋ ሒዞም ተፈላለዮም ካም 32 ነገድ ስለ ዝነበረው 32 ቋንቋ ሒዙ ተፈልዩ ካብ ንድሓር ናብ ኩላ ምድሪ ፋሕበሉ ደቅመን ደቅኖ ቅድሚኡ ግን ኣብ ሓደ ይነብሩ ከም ዝነበሩ
ኣብ ሓደ ይነብሩ ምስ ነበሩ ሕርዮ ምስ በዝሑ መራኸቢና ክኸውን ተዋኢሎም ናምሩድ ዓብይ ህንፃ ኣብ ሰናኦር ህንፃ ሰናኦር ኣብ ባቢሎን እዮም ንምስራሕ ተዳልዮም ዝነበሩ። ስለዚ ናይ ኣጋዓዝያን ወይ ናይ ሳባውያን ነገድ ካብ ነገደ ሴም ሓደ ነገደ ሳባ ከምቶም ካልኦት ፋሕ ዝበሉ ናብ ኩላ ምድሪ ንሱ እውን ናብ ቀርኒ ኣፍሪካ መፅኡ ኣብ ቀርኒ ኣፍሪካ ይነብር። እቲ ናይ ተጋሩ ናይ ኣጋዓዝያን ናይ ትግራይ ትግርኝ ኣቦ ዝኾነ ሳባ በዚ መሰረት እዛ ዘለናላ ዓዲ ሃገረ ሳባ ትበሃል። እቲ ህዝቢ ሳባውያን ይበሃሉ። ስለዚ ንሕና ተጋሩ ሳባውያን ንብል። ቋንቋና ሳባ ነይሩ። ዓድና ሃገረ ሳባ ይበሃል። ካብ ሃገረ ሳባ ናብ ሃገረ ግዕዝ ናብ ሃገረ ኣጋዓዚት ወይ ናብ ሃገረ ኣጋዓዝያን ናይ ባዕሎም መፃፅኣ ኣለዎ። ቅዱስ ያሬድ ንኣቡነ ሰላማ እንትገልጾም ናብ ሃገረ ኣጋዓዚት ተፈንዩ ንሃገረ ኣጋዓዚት ብርሃን ኮንካያ ንሃገረ ኣጋዓዚት ብርሃን ገሊጽካላ እንዳበለ ኣብ መጽሓፈ ድጉዓ ወይ መጽሓፈ ድጓ ትብልዎ ኣብ መጽሓፈ ድጉዓ ቅዱስ ያሬድ ሃገረ ኣጋዓዚት እንዳበለ እዩ ዝገልጽ እምበር ኢትዮጵያ እትበሃል ስም ቅዱስ ያሬድ ብፍጹም ኣይረኽባን። ኣብ ድርሰታት እውን ብፍጹም ኣይርከብን። ሓደ ሕታም ምስ ተወድአ ኤዲት እንዳገበሩ ዘእተውዎ ክህሉ እዩ። ኣብቲ ናይ ጥንታዊ ብራናታት ናይ ቅዱስ ያሬድ ግን ናብ ሃገረ ኣጋዓዚት ተፈንዩ እዩ ዝብለና ኣቡነ ሰላማ ወይ ተላኢኹ እዩ ዝብሎ። በዚ መሰረት ተቀዳማዋይ ዝነበረ ናይ ቀዳሞት ወለድና ዝነበረ ቋንቋ ወይ ልሳን ሳባውያን ወይ ልሳነ ሳባ እዩ። ምክንያቱ ኣብ መላእ ትግራይ ንኤርትራ ሓዊሱ ማለት እዩ ናይ ሳባ ጽሑፍ በዝሕ ኣሎ። ናይ ሳባ ጽሑፍ ኣወኻውሕ ኣሎ። ምክንያቱ ቋንቋኦም ስለ ዝነበረ እዮም ጽሒፎም ገዲፎሞ። ሕዚ ኣብቲ ናይ ሳባ ጽሑፍ ብዙሕ ነገር ዝሓዘ ምስጢራት ብዙሕ ምስጢር ኣለዎ። ብዛዕባ ሃይማኖት ይዛረብ፣ ብዛዕባ ታሪኽ ይዛረብ፣ ብዛዕባ ትልሳን ይዛረብ፣ ብዛዕባ ወሰን ግዝኣት ይዛረብ፣ ብዛዕባ ጀግንነት ይዛረብ። ብዙሕ ነገር ዝሓዘ እቲ ልሳነ ሳባ ኣብ ኣኻውሕ ዓድና ዘሎ። ኣብ መላእ ትግራይ ንቋንቋ ሳባ ይዛረቡን ይፅሕፉን ስለ ዝነበሩ ኣብ መላእ ትግራይ እንተዘይርና ጽሑፍ ኢንስክሪፕሽን ማለት እዩ ወይ ውራቕ ኣብ መላእ ትግራይ ንረክብ። ካብ ትግራይ ሓሊፉ ኣብ ካልእ ክፋል ኢትዮጵያ ግን ኣይርከብን፣ ብፍጹም ኣይርከብን። ኣሽምባይ ጽሑፍ ሳባ፣ ጽሑፍ ግዕዝ እውን ጽሑፍ ግዕዝ ኣብ ካልእ ክፋል ኢትዮጵያ ኣይርከብን የለን። ስለዚ እቲ ግዕዝ ኣብ ትግራይ ይርከብ፣ ኣብ ኤርትራ እውን ኣሎ እዩ። ነዚ ግዕዝ እዚ ዝመሃዝዎ ተጋሩ ይኾኑ ኣለዎ ማለት እዩ። ኣብ ካልእ ክፋል ኢትዮጵያ ስለዘየለ ናይ ተጋሩ እዩ። ሳባ እውን ከምኡ። ስለዚ ትግራይ ሃገረ ትግራይ ካፍተን
عسرت شمونته حجرات عالم نايو على الفيدل ثم هذا حانتية لسانة سابا قدامها يقوانقوا نايتقارو مرداد زنغري كساب حدشهن 950 45 ኣብ ዝነበረ ኣብ ኣክሱም ብብራና ዝተጻሕፈ ሳባ ከም ዝነበረ ኣብ ቤት ዓዲ ይዛረቡ ሕዚ ግን እቲ ብራና ናይ ሳባ ጽሑፍ ኣበይ ከም ዝርከብ የለን ጠፊኡ ማለት እዩ ብፍላይ ካብ ሸዋ እንዳተሾሙ ዝመፁ ዝነበሩ ንቡራን እድ ብጣዕሚ ኣጥፊኦም ናይ ትግራይ ታሪኽ ኩሉ ነገር ዝገልጽ ናይ ብራና ሳባ ዝነበረ ጽሑፍ ብራና ተጻሒፉ ዝነበረ ሳባ ኣጥፊኦም እዮም ሰዊሮም እዮም ስለምንታይ ምስጥር ስለሒዙ ዝነበረ ዘሕዝኒ ሕዚ ከዓ እቶም ተሪፎም ዘለዉ ቅርስታት ክንዕቆም ይግባእ ክንሰውሮም የብልናን ናብ ደገ እውን ሕሊፍና ክንህብ ክንሸይጥ የብልናን ቅርሲ ሕሊፍካ ንደገ መሃብ ምሻጥ ማለት መንነትካ ምሻጥ ማለት እዩ ባህልካ ምሻጥ ማለት እዩ ብርካሽ ዋጋ ታሪኽካ ሕሊፍካ ምሻጥ ማለት እዩ ምስዋር ማለት እዩ ሃይማኖትካ ምሻጥ ማለት እዩ ባህልካ ምሻጥ ማለት እዩ ህዝብካ ምሻጥ ማለት እዩ ስለዚ ቅርስታትና ሕሊፍና ክንህብ ክንሰባብሮም ፍጹም ኣይግባእን ናይ ባዕልና እዮም ናይ ወለድና ኢልና ክንንከባኸቦም ኣለና ካብኡ ሓሊፉ ናብ ቱሪዝም ኣዕቢና ብቱሪዝም ክንጥቀመሎም ክንክእል ኣለና ቅርስታትና ናይ ባዕልና ስለዝኾኑ ስለዚ ካብ ቅርስና ክንጥቀም ክንርባሕ እዩ ዝግባእ ረዳኣተ ተረዳኣወ ለሃመ ሰመረመ ሓደሰ ወ ኢሎም ጽሒፎም ገዲፎም ብጣዕሚ ብልህታት እዮም ነዚ ኣብ ከውሒ መጽሓፊ ዝጥቀምሉ ዝነበሩ መሳርያ እንታይ እዩ ነዚ እውን ጸሎት የድልዮ ግለጸለይ ኢልካ ንኣምላኽ ጥበብ የድልዮ ትምህርቲ የድልዮ ትዕግስቲ የድልዮ ምርምር እውን የድልዮ ንሎሚ ኣብዚ ከኣክል እዩ እቲ ጽሑፍ ሓደ መዓልቲ ተመሊስና ሓደ ብሓደ ትርጉም ትንታነ እንዳሃብና ክንመሃረሉ ኢና ንሎሚ ኣብዚ ይኣክል ናይ ኣምላኽና እግዚኣብሔር ሰላም ምስ ኩላትና ይኹን